ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ቀዳሚ 28 ለካቲት ዝተዳለወ ዜናዊ መሰናድኦና ሒዘልኩም ቀሪበ ዘለኹ። ንምክትታልኩም ብኽብሪ ዝዕድም ማክዳ ሓጎስ እየ። ብቐንዲ ኣርእስተ ዜና ፍልም። ኣብ ዞባ ደቡብ ንልዕሊ 1200 ተምሃሮ ማእከላይ ደረጃ ሽልማት ዒንደማሶ ተዓዲሉ። ኣብ ኣስመራ ብጂኦግራፋዊ ስርዓተ ሓበሬታን ግንዛቤ ኣከባብን ዝሰልጠኑ ክኢላታት ተመሪቖም። መስርሕ ህንጸት ኮማዊ ሆስፒታል ሃይኮታ ክቀላጠፍ ነበርትን ሞያውያንን ጸዊዖም። ኣመሪካን እስራኤልን ሎሚ ካብ ሰዓታት ቅድሚ ቀትሪ ጀሚረን ኣብ ልዕሊ ኢራን ደብዳብ የካይዳ ኣለዋ። ኣህጉራዊ ማዕከን ገንዘብ ንዩክሬን ንልዕሊ 8 ቢልዮን ዶላር ብመልክዕ ልቓሕ ክህባ ወሲኑ። ማውሪሸስ ምስ ማልዲቭስ ንዝጸንሓ ዲፕሎማሳዊ ዝምድና ከም ዝበተኸት ኣፍሊጣ። ዝርዝር ዜና። ኣብ ዞባ ደቡብ ካብ 2014 ጀሚሩ ዓመት መጸ ንብሉጻት ተምሃሮ ዝወሃብ ሽልማት ዒንደማሶ ንመበል 11 ግዜኡ ንልዕሊ 1200 ተምሃሮ ማእከላይ ደረጃ ተዓዲሉ ኣሎ። ነቲ ስነ ስርዓት ዝተኸታተለት ወኪል ኤሪና ሸዊት ገብረ ብርሃን ተወሳኺ ጸብጻብ ኣለዋ፣ ይስዕብ። ብኣካዳምን ቴክኒክን ዝበቕዐ፣ ዓቕሚ መሃዝነቱ ዝዓበየ፣ ኣብ ሃገራዊ መደባት ከኣ ኣፍራይን ሓላፍነታውን መንእሰይ ምውናን ቀንዲ ሃገራዊ ጸጋን ርእሰ ማልን ሓንቲ ሃገር እዩ። ሃገራዊ ማሕበር መንእሰያትን ተማሃሮን ኤርትራ ድማ ብመንገዲ ዝተሰርዑ ዝተፈላለዩ መደባቱ ነዚ ራእን ዕላማን ንምትግባር ዝሰርሓሉ ዘሎ ኮይኑ፣ ከም ኣካል መደባቱ ብመንገዲ ምሽላም መንእሰያት ተማሃሮ ኣቢሉ ቅዱስ ቅንኢ ብምሕዳር ዓቕምን ብቕዓትን መንእሰያት ተማሃሮ ንምሕያል ይሰርሓሉ ኣሎ። ሃማመተኤ ጨንፈር ዞባ ደቡብ እምበኣር ከም ኩለን ዞባታት ሃገርና ኣብ ሃገራዊ መርመራ ሻምናይ ክፍሊ ብሉጽ ውጽኢት ንዘመዝገቡ ተማሃሮ ሽልማት ዒንደማሶ ዓዲሉ ኣሎ። ኣብ ዞባ ደቡብ ኣብ ሃገራዊ መልቀቒ ፈተና ሻምናይ ክፍሊ ካብ 80 ሚእታዊት ንላዕሊ ንዘምጽኡ 48.6 ሚእታዊት ደቂ ኣንስትዮ ዝርከብኦም 1203 ብሉጻት ተማሃሮ ሽልማት ዒንደማሶ ተዓዲሉ። ዕጥቅና ፍልጠት ዕላማና ልምዓት ብዝብል ቴማ ብ27 ለካቲት ኣብ ስታዲየም ከተማ መንደፈራ ኣብ ዝተኻየደ ስነ ስርዓት መበል 11 ዙርያ ምሽላም ንኡስ ዞባ መንደፈራ 235፣ ንኡስ ዞባ ደቀምሓረ 223፣ ንኡስ ዞባ ዓዲ ዃላ ድማ 170 ተምሃሮ ብምስታፍ ካብ ቀዳማይ ክሳብ ሳልሳይ ክስርዓ እንከለዋ፣ 124 ተምሃሮኣ ዝተሸለሙ ቤት ትምህርቲ ማእከላይ ደረጃ ድባርዋ ድማ ጎብለል ቤት ትምህርቲ ብምዃን ቀዳመይቲ ወፂኣ። ሓላፊ ጨንፈር ሃማመተኤ ዞባ ደቡብ ኣቶ ግርማይ ገብሩ ኣብ ዘስምዖ ቃል፣ ማሕበር ንብሉጻት ተምሃሮ ብምትብባዕ ኣብ ብቕዓትን ተወዳዳርነትን ትምህርቲ ልዑል ጠመተ ገይሩ ይሰርሕ ከም ዘሎ ብምጥቃስ፣ ምስጢር ዓወት ተምሃሮ ውልቃዊ ጻዕሪ፣ ግቡእ ምክትታልን ናብዮትን ወለዲ ከምኡውን ተራ መምህራን ስለ ዝኾነ ንኹሎም ዮሃንኡ ገሊጹ። ሓላፊ ጨንፈር ትምህርቲ መምህር ህብትዝጊ ኪዳነ ድማ ሽልማት ዒንዳማሶ ኣብ ተምሃሮ ፍናንን ድርኺትን ፈጢሩ ንዝበለጸ ዓወት ክጽዕሩ ሓጋዚ ከም ዝኾነ ብምጥቃስ፣ ተምሃሮ ብዘመዝገብዎ ዓወት ከይተዛነዩ ንዝበለጸ መጻኢ ክሰርሑ ኣተሓሳሲቡ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብግድኡ፣ ተምሃሮ ኣመዝጊቦሞ ዘለዉ ዓወት ከም መንጠሪ ባይታ ንዝበረኸ መድረኽ ተጠቒሞም ኣበርቲዖም ክሰርሑ፣ ወለድን መምህራንን ድማ ዝያዳ ከተባብዕዎም ተማሕጺኑ። ብምትሕብባር ሚኒስትሪ ትምህርትን ሃማመተኤን ኣብ 2014 ዝፈለመ ዞባዊ ሽልማት ዒንዳማሶ ኣብ 11 ዙራት ን4667 ተምሃሮ ተዓዲሉ ኣሎ። እዚ ሽልማት ኣብ ተምሃሮ ናይ ምዕዋት ባህግን ዕላማን የሕዲሩ፣ ተሳተፍቲ እዚ ሽልማት ናብቲ ብሽልማት ደንደን ዝፍለጥ ናይ ካልኣይ ደረጃ ብሉጽ ውጽኢት ንምምዝጋብ ክጽዕሩ ዓቢ ባብ ዘርሑን ቅዱስ ቅንኢ ዘሕድርን እዩ። ቀጻልነቱ ክወሓስ ድማ ሚኒስትሪ ትምህርትን ሃማመተኤን ክሰርሕሉ ለበዋ ወለድን ተምሃሮን እዩ። ዕጥቅና ፍልጠት ዕላማና ልምዓት። ካብ ኣገልግሎት ዜና ዞባ ደቡብ ሸዊት ገብረ ብርሃነ ካብ ስታዲየም ከተማ መንደፈራ። ኣብ ኣስመራ ብጂኦግራፋዊ ስርዓተ ሓበሬታን ግንዛቤ ኣከባብን ክስልጥኑ ዝጸንሑ ካብ ዝተፈላለያ ሚኒስትርታት፣ ትካላትን ምምሕዳር ዞባታትን ዝመጹ ክኢላታት ተመሪቖም። ንጸብጻብ ጋዜጠኛ ሳሙኤል ሃብተሚካኤል ኣርሴማ ኣስመሮም ከተቕርቦ እያ። ሚኒስትሪ መሬት፣ ማይን ኣከባብን ምስ ቁጠባዊ ኮሚሽን ኣፍሪቃ ናይ ውድብ ሕቡራት ሃገራት ብምትሕብባር ንኣስታት ሓደ ወርሒ ብጂኦግራፍያዊ ስርዓተ ሓበሬታን ግንዛቤ ኣከባብን ዘሰልጠኖም 25 ክኢላታት ኣመሪቖም። ኣብቲ ካብ 2 ክሳብ 27 ለካቲት ብወጻእተኛታት ክኢላታት ናይቲ ዓውዲ ዝተዋህበ ስልጠና፣ መሰረታዊ ኣምር ጂኦግራፍያዊ ስርዓተ ሓበሬታን ባእታታቱን፣ መወከሲ ነቑጣታት ኣብ ካርታን ረብሓታቱን፣ ቅየሳን ንድፊ ካርታ፣ ኣጠቓቕማ መተግበሪ ጂኦግራፍያዊ ስርዓተ ሓበሬታ፣ ከምኡውን ምጥርናፍ፣ ምውህሃድን ምድጅታልን ሓበሬታ ኣከባቢ ዝብል ዛዕባታት ተሸፊኑ። እዚ ብክልሰ ሓሳብን ግብርን ዝተዋህበ ስልጠና፣ መቐጸልታ ናይቲ ኣብ ወርሒ ሰነ 2025 ዝተወደበ ተመሳሳሊ ስልጠና ኮይኑ፣ ኣብ መርትዖ ዝተመርኮሰ ምሕደራ ሓበሬታ ኣከባቢ ንምምሕያሽ፣ ውጥን ንምንዳፍ፣ ከምኡውን ውሳነን መርሓ ጎደናን ንምድላው ዝዓለመ ምዃኑ ገሊጹ። ሰልጠንቲ ካብ ሚኒስትሪ መሬት፣ ማይን ኣከባብን፣ ሚኒስትሪ ፋይናንስን ሃገራዊ ልምዓትን፣ ሚኒስትሪ ጸዓትን ማዕድንን፣ ሚኒስትሪ ሃብቲ ባሕሪ፣ ሚኒስትሪ ሕርሻ፣ በዓል ስልጣን ኣግራብን እንስሳ ዘገዳምን፣ ሃገራዊ ቤት ጽሕፈት ስታትስቲክስ፣ ማእከል ካርታን ሓበሬታን ኤርትራ፣ ከምኡውን ካብ ምምሕዳር ዞባታት ዝተዋጽኡ እዮም። ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ኣብ ዘስምዖ መዕጸዊ ቃል፣ እቲ ስልጠና ካብ ዝተፈላለያ ትካላት መንግስቲ ንዝተዋጽኡ ክኢላታት ዝተወደበ ስለ ዝኾነ፣ ጂኦግራፍያዊ ሓበሬታ ንምውህሃድን ካብኡ ዝነቅል ውሳነታት ንምውሳድን ዕዙዝ ኣገዳስነት ከም ዘለዎ ብምግንዛብ፣ ሰልጠንቲ ንዝቐሰምዎ ፍልጠት ኣብ መዓልታዊ ስርሖም ብግብሪ ክትርጉምዎ ተላብዮም። ኣብ ቁጠባዊ ኮሚሽን ኣፍሪቃ ናይ ውድብ ሕቡራት ሃገራት ክኢላ ስታትስቲክስን ጂኦግራፍያዊ ስርዓተ ሓበሬታን ሚስተር ኣየንካ ጎድሃርት ብወገኑ፣ ሰልጠንቲ ኣብ ሓጺር እዋን ብርክት ዝበለ ኣርእስትታት ብብቕዓት ክሽፍኑ ምኽኣሎም ብምምጓስ፣ ኣብ መጻኢ ተመሳሰልቲ ስልጠናታት ንምውዳብ ኣድላዪ ምትሕብባር ከም ዝገብሩ ኣረጋጊጹ። ኣብ ንኡስ ዞባ ሃይኮታ ዝዋደድ ዘሎ ኮማዊ ሆስፒታል ተሪፍዎ ዘሎ ህንጻዊ ስርሓት ብዝቀላጠፍ ተዛዚሙ ኣገልግሎት ዝህበሉ ኩነታት ክፍጠር ነበርትን ሰብ ሞያ ጥዕናን ጸዊዖም። ሓላፊ ማእከል ጥዕና ሃይኮታ ነርስ ዓብዱላሂ ኣሕመድ፣ ሚኒስትሪ ጥዕና ኣብቲ ከባቢ ንዘሎ ቁጽሪ ተገልገልቲ ኣብ ግምት ብምእታው፣ ኮማዊ ሆስፒታል ክዋደድ ምውሳኑ ዝምስገን እኳ እንተኾነ፣ ህንጻዊ ስርሓቱ ሙሉእ ብሙሉእ ከይተዛዘመ ብምቁራጹ፣ ተገልገልቲ ንዝለዓለ ሕክምና ናብ ተሰነይን ባሮንቱን ይለኣኹ ብምህላዎም፣ እዚ ድማ ኣብተን ትካላት ጥዕና ጸቕጢ ይፈጥር ከም ዘሎ ኣረዲኡ። ኣብ ንኡስ ዞባ ሃይኮታ ሰለስተ መደበራትን ሓንቲ ማእከል ጥዕናን ከም ዘለዋ ዝጠቐሰ ነርስ ዓብዱላሂ ብተወሳኺ፣ ምስ ዝዓቢ ዘሎ ንቕሓትን ዝረአ ክብደትን ጥዕናዊ ጸገማትን፣ ቁጽሪ ንዝለዓለ ሕክምናዊ ረድኤት ዝለኣኹ ሕሙማትን ብመጥባሕቲ ዝሓርሳ ነፍሰ ጾራትን ይውስኽ ብምህላዉ፣ እቲ ኮማዊ ሆስፒታል ብዝቐልጠፈ ኣገልግሎት ንኽጅምር ዝምልከቶም ኣካላት ስጉምቲ ክወስዱ ኣተሓሳሲቡ። ነበርቲ ብወገኖም፣ ብሰንኪ ምድንጓይ ህንጻዊ ስርሓት ናይቲ ሆስፒታል፣ ዝለዓለ ሕክምናዊ ኣገልግሎት ንምርካብ ዘሕልፍዎ ዘለዉ ሃልኪ ኣብ ግምት ኣትዩ፣ እቲ መስርሕ ክቀላጠፍ ተላብዮም። ምምሕዳር ንኡስ ዞባ ባጽዕ ምንጪ ኣታዊታት ንምስፋሕ ኣብ ዝግበር ጻዕሪ፣ ውሁድ ስራሕ ናይ ኩሎም ኣካላት ክዓዝዝ ከም ዝግባእ ብ27 ለካቲት ኣብ ዘካየዶ ኣኼባ ጸዊዑ። ኣካያዲ ስራሕ እቲ ንኡስ ዞባ ኣቶ ተወልደ ተስፋዝጊ ኣብ ዘቕረቦ ጸብጻብ፣ ኣብ 2025 ኣብ ምውሓስ ቀረብ ማይ፣ ምጽጋን ትሕተ ቅርጺ፣ ምድጋፍ ስድራ ስውኣት፣ ምግራብን ካልእን ዝምስገን ስራሕ ከም እተሰላሰለ ገሊጹ። ቀረብ ማይ ከተማ ባጽዕ ንምውሓስ ሓያል ጻዕሪ ይሰላሰል እኳ እንተሎ፣ ሃልኪ ንምንካይ ውሕሉል ኣጠቓቕማ ክዝውተር ለበዋ ዘቕረበ ኣቶ ተወልደ፣ ብቕዓትን ደረጃን ኣገልግሎታት ትምህርትን ጥዕናን ንምምሕያሽ ብዝተኻየደ ውሁድ ጻዕሪ ኣተባባዒ ውጽኢት ከም እተመዝገበ ኣብሪሁ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዝገበርዎ ዘተ፣ ዝኣረገ ህንጻታት ትካላት ጥዕናን ትምህርትን ኣድህቦ ክግበረሉ ተላብዮም። ኣመሓዳሪ ከተማ ባጽዕ ኣቶ ሃይለ ኣስፋሃ ብዝሃቦ መዛዘሚ ቃል፣ ተታሒዞም ዝነበሩ መደባት ስራሕ ብመንጽር ዝነበረ ሕጽረታትን ዘጋጠመ ብድሆታትን መብዛሕትኦም ብተሳትፎ ህዝብን ኣካላት መንግስትን ከም እተሳለጡ ብምግላጽ፣ ምብራኽ ኣታዊታት ከተማ፣ ምጽጋን ዝኣረገ ትካላት ጥዕናን ትምህርትን፣ ምሕያል ኣታዊታት ስፖርት፣ ምህናጽ ህዝባዊ ዓይኒ ምድሪ፣ ምጽጋን ህዝባዊ መዘናግዒ ቦታታትን ካልእን ገለ ካብ ውጥን ስራሕ 2026 ከም ዝኾነ ሓቢሩ። ጨንፈር ሃማደኤ ዞባ ዓንሰባ ብ25 ለካቲት ኣብ ንኡስ ዞባ ዓዲ ተክሌዛን ሰሚናር ኣካይዱ። ኣደ መንበር ጨንፈር ወይዘሮ ኣምና ሓሰን፣ ምዕሩይ ተጠቃምነት ደቂ ኣንስትዮ ኣብ ኣገልግሎታት ትምህርቲ፣ ጥዕና፣ መሬትን ካልእን ንምርግጋጽ ምስ ዝምልከቶም ኣካላት ተወሃሂዱ ዝካየድ ጻዕሪ ገና ዝተርፍ ስራሕ እኳ እንተሎ፣ ጽቡቕ ውጽኢት ይርከቦ ከም ዘሎ ገሊጻ። ኣብ ልዕሊ ደቂ ኣንስትዮ ሃስያ ዘስዕቡ ልምድታት ክውገዱ ምስራሕ እውን ኣካል ዕላማታት ማሕበር ከም ዝኾነ ዝጠቐሰት ወይዘሮ ኣምና፣ ደቂ ኣንስትዮ ኣብ ቁጠባዊ፣ ማሕበራዊ፣ ባህላውን ፖለቲካውን መዳያት ማዕርነተን ብምንጣፍ ተሳትፎአን ንምርግጋጽ ብንቕሓት ክሰርሓ ኣዘኻኺራ። ተራ ደቂ ኣንስትዮ ኤርትራ ኣብ ዝተፈላለየ መድረኻት ዘሐብን እዩ ዝበለት ወይዘሮ ኣምና፣ ሎሚ እውን እንተኾነ ኣብ ውሽጥን ወጻእን ዝርከባ ደቂ ኣንስትዮ ኣብ መደባት መኸተን ልምዓትን ብምሉእ ዓቕመንን ፍልጠተንን ክሳተፋን ዓጸፋ ክሰርሓን ከም ዝግባእ ኣገንዚባ። ኣብ መወዳእታ መንእሰያት ደቂ ኣንስትዮ ንምውዳብ፣ ሃሳይ ልምድታት ንምውጋድ፣ ከምኡውን ሞያዊ ዓቕሚ ደቂ ኣንስትዮ ንምዕባይ፣ ተራን ዕማምን መላእ ሕብረተሰብ ብሓፈሻ፣ ናይተን ኣብ ንጡፍ ስራሕ ዝርከባ ወከልቲ ሃማደአ ከኣ ብፍላይ ክዓዝዝ ተማሕጺና። ተሳተፍቲ ብግደአን ከምዚ ዓይነት ሰሚናራት ቀጻልነት ክህልዎ ተማሕጺነን። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ኣብ ጠንቅን ሳዕቤናትን ሕማም ዓሶ፣ HIV ኤድስ፣ ነድሪ ጸላም ከብድን ካልኦት ተመሓላለፍቲ ሕማማት ዘተኮረ ጥዕናዊ ኣስተምህሮ ከም እተዋህበ ወኪል ኤሪና ሓቢሩ። ሃገራዊ ማሕበር ጽሙማን ኤርትራ ምስ ሃኮሰ ብምትሕብባር ንሰለስተ ኣዋርሕ ብቕዲ ክዳን ዘሰልጠኖም 22 ደቂ ኣንስትዮ ዝርከብኦም 55 ኣባላቱ ብ27 ለካቲት ኣመሪቑ። እቲ ስልጠና ባህሊ፣ ኣነባብራን ኣለባብሳን ብሄራት ኤርትራን ካልእ ጥበባዊ ኣምራትን ዘማልአ ስለ ዝነበረ ኣዝዩ መሳጥን ውጽኢታውን ከም ዝነበረ ዝጠቐሰ ኣቦ ወንበር ማሕበር ኣቶ ወልደሚካኤል ስእለ፣ ሰልጠንቲ ብሓባር ኮነ ብውልቂ ናይ ገዛእ ርእሶም ትካል ከበግሱ ምእንቲ ኣድላዪ ደገፍን ምትብባዕን ክግበረሎም ተላብዩ። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃየ ብወገኑ፣ ሰልጠንቲ ንዝረኸብዎ ዕድል ብግቡእ ተጠቂሞም ነብሶም ክኢሎም ህይወቶም ክመርሑን ከባቢኦም ብእወታ ክጸልዉን ኣዘኻኺሩ። ኣብ መወዳእታ ምክትል ዋና ጸሓፊ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣቶ ክብረኣብ ኪዳነ፣ ምስ ሃገራዊ ማሕበር ጽሙማን ብምትሕብባር ዝውደቡ ስልጠናታት ኣብ መጻኢ ብዝለዓለ ከም ዝቕጽል ገሊጹ። ኣብቲ ናይ መመረቕታ ስነ ስርዓት ሚኒስተር ፍትሒ ወይዘሮ ፈውዝያ ሃሽም እትርከቦም ዕድመ ዝተገብረሎም ሰበ ስልጣን ተረኺቦም ነይሮም። ዝስዕብ ዜና ሃገራት ወጻኢ እዩ። ኣብ ዜናታት ወጻኢ፣ ኣመሪካን እስራኤልን ሎሚ ካብ ሰዓታት ቅድሚ ቀትሪ ጀሚረን ኣብ ልዕሊ ኢራን ከቢድ ደብዳብ የካይዳ ኣለዋ። በቲ ጣህራን ኣብ እትርከበን ሓያሎ ከተማታት ዝካየድ ዘሎ መጥቃዕቲ ሚሳይላት፣ ዛጊት ልዕሊ 70 ደቂ ኣንስትዮ ተምሃሮ ከም እተቐትላን ልዕሊ 60 ከም ዝቖሰላን ይቃላሕ ኣሎ። እዚ ገዚፍን ቀጻልን ወተሃደራዊ ስርሒት ንትሕዝቶ ሚሳይላት ኢራን ብምዕናውን ስርዓት ብምቕያርን ድሕነት ኣሜሪካን ኣሜሪካውያንን ንምሕላው ምዃኑ ፕረዚደንት ኣሜሪካ ዶናልድ ትራምፕ ኣፍሊጡ። ኢራን ቀንዲ ጸጥታዊ ስግኣት ዞባ ማእከላይ ምብራቕ ምዃና ዝጠቐሰ ፕረዚደንት ትራምፕ፣ እዚ ስርሒት እዚ ወተሃደራዊ ኢንዱስትሪ ብቐንዱ ድማ መፍረ ሚሳይላትን ኒክለሳዊ ኣጽዋርን ብምዕናው ዞባዊ ጸጥታ ከውሕስ ምዃኑ ኣነጺሩ። እስራኤል ድማ እቲ ወተሃደራዊ ስጉምቲ ስግኣት ኢራን ንምእላይ ዝዓለመ ምዃኑ ብምጥቃስ፣ እቲ ዝድለ ዕላማ ክሳብ ዝውቃዕ ከም ዝቕጽል ገሊጻ ኣላ። መንግስቲ ኢራን ብወገኑ፣ ተል ኣቪቭን ሃይፋን ከምኡውን ኣብ ቀጠር፣ ሕቡራት ኢማራት ዓረብ፣ ስዑዲ ዓረብ፣ ባሕሬንን ዖማንን ኣብ ልዕሊ ዝርከብ ወተሃደራዊ መደበራት ኣሜሪካ ደብዳብ ሚሳይል ኣካይዳ። በዚ ድማ እዚ ሓድሽ ወተሃደራዊ ምዕባለታት ዞባዊ ስግኣቱ ከቢድ ክኸውን ከም ዝኽእል ይእመት። ኣህጉራዊ ማዕከን ገንዘብ ንዩክሬን ልዕሊ 8 ቢልዮን ዶላር ብመልክዕ ልቓሕ ክህባ ወሲኑ። እቲ ኣብ ውሽጢ 4 ዓመታት ዝትግበር ልቓሕ ሕጽረት ባጀት ዩክሬን ንምቅላል ዝዓለመ ምዃኑ ኣህጉራዊ ማዕከን ገንዘብ ሓቢሩ ኣሎ። ይኹን እምበር፣ እቲ መጠን ገንዘብ ልዕሊ 136 ቢልዮን ዶላር በጺሑ ንዘሎ ሕጽረት ባጀት ዩክሬን ከቃልል ከም ዘይክእል ይሕበር። ኤውሮጳዊ ሕብረት ንዩክሬን ክህቦ ዝወጠነ ልዕሊ 106 ቢልዮን ዶላር ወለድ ዘይብሉ ልቓሕ ሃንጋሪ ብናይ ቀውፊ መሰላ ከም ዝዓገተቶ ዝዝከር እዩ። እቲ ውጥን ኲናት ዩክሬን መሊሱ ንምኽራር ተራ ከም ዘለዎ ብምጥቃስ እያ ሃንጋሪ ነቲ ናይ ምዕጋት ስጉምቲ ከም ዝወሰደት ትሕብር ዘላ። ኤውሮጳዊ ሕብረት ኣብ ጉዳይ ኲናት ዩክሬን ግጉይ ፖሊሲ ይኽተል ከም ዘሎ እትወቅስ ሃንጋሪ፣ እቲ ኲናት ብዘተ ክዓርፍ ድሌታን ተበግሶኣን ክትገልጽ ጸኒሓ ኣላ። እቲ ልዕሊ 4 ዓመታት ቀጺሉ ዘሎ ኲናት ኣብ ልዕሊ ዩክሬን ብቐሊል ክሓዊ ዘይክእል ቁጠባውን ትሕተ ቅርጻውን ዕንወት ከም ዘውረደ ጸብጻባት የረድኡ። ብኲናት ዝዓነወ ትሕተ ቅርጺ ዩክሬን ንምሕዋይ ኣስታት 600 ቢልዮን ዶላር ከም ዘድሊ እዩ ዝግመት ዘሎ። ማውሪሸስ ምስ ማልዲቭስ ንዝጸንሓ ዲፕሎማስያዊ ዝምድና ከም ዝበተኸት ሎሚ 28 ለካቲት ብወግዒ ኣፍሊጣ። እዚ ስጉምቲ እዚ ዝተወስደ፣ ማልዲቭስ ኣብ ትሕቲ ብሪጣንያ ዘለዋ እኩባት ደሴታት ቻጎስ ናብ ሞሪሸስ ክመልሳ ንዝተበጽሐ ስምምዕ ከም እትቃወሞ ድሕሪ ምግላጻ እዩ። መንግስቲ ሞሪሸስ ንልኡላውነት ሃገሩ ምስ ዘይተኽብር ሃገር ዝምድና ክህልዎ ከም ዘይደሊ ብምጥቃስ፣ ዲፕሎማስያዊ ዝምድንኡ ብቐጥታ ከም ዝበተኸ እዩ ሓቢሩ ዘሎ። ብሪጣንያ ነተን ደሴታት ንሞሪሸስ ከተረክብ ኣብ 2024 ከም እተሰማምዐትን ነቲ ስምምዕ ንምትግባር ትሰርሕ ከም ዘላን እያ እትሕብር። መንግስቲ ብሪጣንያ ኣብ 1960ታት ንነበርቲ ናይተን ደሴታት ብምብራር ነተን ደሴታት ኣብ ትሕቲ ቁጽጽሩ ከም ዘእተወን ዝፍለጥ እዩ። ውድብ ሕቡራት ሃገራት እተን ደሴታት ንሞሪሸስ ክርከባ ተደጋጋሚ ጻውዒት ከቕርባ ጸኒሑ ኣሎ። ፖላንድ ትግባረ ናይቲ ትካል ኒክለሳዊ ጸዓት ንምህናጽ ዝሓለፈ ዓመት ምስ ኣሜሪካ ዝኸተሞ ስምምዕ ክቀላጠፍ ጸዊዓ። መስርሕ ህንጸት ናይቲ ኣብ ወርሒ ሚያዝያ 2025 ዝተኸተመ ስምምዕ ኣብ 2028 ከም ዝጅምር ኣብ እዋኑ ከም እተሓበረ ዝፍለጥ ኮይኑ፣ ፖላንድ ተመርኳስነት ከሰል ንምውጋድ ክቀላጠፍ እያ ትሓትት ዘላ። እዚ ልዕሊ 51 ቢልዮን ዶላር ክውድእ ከም ዝኽእል ዝተገመተ ገዚፍ ፕሮጀክት ኣብ 2040 ኣገልግሎት ክጅምር ትጽቢት ከም ዝግበር ቀዳማይ ሚኒስትር ፖላንድ ዶናልድ ታስክ ኣሚቱ ኣሎ። ኣሜሪካ ኣብ ህንጸት ናይቲ ኣብ ከባቢ ባሕሪ ባልቲክ ዝድኮን ፕሮጀክት ገንዘባውን ክኢላውን ደገፍ ከም እትገብር ተገሊጹ። ፖላንድ ኣብዚ እዋን እዚ ዝዓበየ ጠለባ ናይቲ ብመልክዕ ፈሳሲ ዝዳሎ ባህርያዊ ጋዝ ካብ ኣሜሪካ ከም እትረኽቦ እያ ዝጥቀስ። ሃገራት ኤውሮጳ ድሕሪ ምውላዕ ኲናት ዩክሬን ምስ ሩስያ ዝጸንሐን ዝምድና ብምንቁልቋሉ፣ ነቲ ካብ ሩስያ ክረኽብኦ ዝጸንሓ ባህርያዊ ጋዝን ነዳድን ከም ዝኸሰርኦ ዝፍለጥ እዩ። በዚ ድማ ጠለባተን ንምምላእ ካልእ ኣማራጺታት ከናድያ ምጽንሐን ጸብጻባት የረድኡ። ሩስያ ቀንዲ ምንጪ ጠለባት ባህርያዊ ጋዝን ነዳድን ሃገራት ኤውሮጳ ኮይና ምጽንሓ ይግለጽ። ዋንነት ቦሊቪያ ዝኾነት ወታደራዊት ነፋሪት ትማሊ 27 ለካቲት ብምውዳቓ ብውሕዱ 20 ካብ ተሳፈርታ ሞይቶም። እታ ነፋሪት ውሽጣዊ በረራ ኣብ እትካየደሉ ዝነበረት እዋን ኣብ ከተማ ኣልኣልቶ ከም ዝወደቐት ዝሓበሩ ሰብ መዚ ቦሊቪያ፣ 30 ከም ዝቖሰሉ ገሊጾም ኣለዉ። ብዘይካዚ በቲ ሓደጋ ኣብ መዓርፎ ነፈርቲ ናይታ ከተማ ዝነበረ ብርክት ዝበላ መካይን ከም ዝዓነዋ ተቓሊሑ። መንግስቲ ቦሊቪያ ጠንቂ ናይቲ ኣብ መሐንበቢ መስመር ዘጋጠመ ሓደጋ ንምፍላጥ መርመራ ክካየድ ኣዚዙ ኣሎ። ፖላንድ ትሕቲ 15 ዓመት ዝዕድሚኦም ቆልዑ ማሕበራዊ መራኸቢታት ከይጥቀሙ ክትክልክል ምዃና ሓቢራ። ተጠቃምነት ማሕበራዊ መራኸቢታት ኣብ ቆልዑ ጠንቂ ጥዕናዊ፣ ትምህርታውን ማሕበራውን ጸገማት ይኸውን ከም ዘሎ ዝገለጹ ሰብ መዚ ፖላንድ፣ መግትኢ ክግበረሉ እዋኑ ምዃኑ ሓቢሮም። እቲ መደብ ካብ ፈለማ 2027 ክትግበር ከም ዝኽእል እቶም ሰብ መዚ ኣሚቶም ኣለዉ። ኣውስትራልያ፣ ብሪጣንያ፣ ፈረንሳ፣ እስጳኛ፣ ዴንማርክን ግሪኽን ዝርከበን ሃገራት ተጠቃምነት ማሕበራዊ መራኸቢታት ንቆልዑ ከም ዝኸልከላ ጸብጻባት የረድኡ። ናይ መወዳእታ ዜና። ብሪጣንያ ቅድሚ 60 ዓመታት ተዘሚቱ ኣብ ኣብያተ መዘክራ ካብ ዝጸንሐ ልዕሊ 70 ጥንታውን ባህላውን ቅርስታት ካምቦድያ ናብ መበቆል ዓዱ መሊሳ። እቲ ብምርዳእ ክልቲኤን ሃገራት ዝተመልሰ ቅርስታት ኣብ 1960ታት ኣብ ካምቦድያ ውግእ ሓድሕድ ኣብ ዝካየደሉ ዝነበረ እዋን ከም እተዘምተ ጸብጻባት የረድኡ። ንስጉምቲ ብሪጣንያ ዘመጎሰ መንግስቲ ካምቦድያ፣ ካልኦት ሃገራት ተመሳሳሊ ተበግሶ ክወስዳ ጸዊዑ። ፈረንሳን ኣሜሪካን ካብ ካምቦድያ ተዘሚቱ ኣብ ኣብያተ መዘክረን ካብ ዝጸንሐ ብርክት ዝበለ ቅርስታት ኣብ ዝሓለፈ ቀረባ ዓመታት ከም ዝመለሳ ዝሕበር። መንግስቲ ካምቦድያ ኣብቲ ክሳብ 1990ታት ዝቐጸለ ውግእ ሕድሕድ ኣሽሓት ቅርስታት ሃገሩ ከም እተዘምተ እዩ ዝገልጽ። ዜና ንምዝዛም ኣርእስቲ ክንጠቅም። ኣብ ዞባ ደቡብ ንልዕሊ 1200 ተምሃሮ ማእከላይ ደረጃ ሽልማት ዒንደማሶ ተዓዲሉ። ኣብ ኣስመራ ብጂኦግራፋዊ ስርዓተ ሓበሬታን ግንዛቤ ኣከባብን ዝሰልጠኑ ክኢላታት ተመሪቖም። መስርሕ ህንጸት ኮማዊ ሆስፒታል ሃይኮታ ክቀላጠፍ ነበርትን ሞያውያንን ጸዊዖም። ኣሜሪካን እስራኤልን ሎሚ ካብ ሰዓታት ቅድሚ ቀትሪ ጀሚረን ኣብ ልዕሊ ኢራን ደብዳብ የካይዳ ኣለዋ። ኣህጉራዊ ማዕከን ገንዘብ ንዩክሬን ልዕሊ 8 ቢልዮን ዶላር ብመልክዕ ልቓሕ ክህባ ወሲኑ። ማውሪሸስ ምስ ማልዲቭስ ንዝጸንሓ ዲፕሎማስያዊ ዝምድና ከም ዝበተኸት ኣፍሊጣ። ክቡራት ተኸታተልቲ፣ ሓፈሻዊ ናይ ሰዓት ዜና ኣብዚ ፍጸም።